ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ፍቕሪ ግዜኡ እንተሓሊፉ ዛንታ እዩ። ባህሪ ተፈጥሮ ከምኡ እዩ ዝነበረን ዘሎን፣ ጌና እውን ዝቕጽል። ምንባር ክሳብ ዘየቋረጽና ባህርያትና ክንደየናይ ከይቅየር። ኣብ መጀመርታ ኩሉ ነገር ጥዑም እዩ። ከምኡ ስለ ዝኾነ እየ ኸኣ ኣብቲ ዝነበርኩዎ እምበር ነቲ ዝነብሮ ዘየስተብህለሉ ዝነበርኩ። ኣብ መኣዲ ፍቕሪ እውን ሓድሽ ተኣንጋዲ ግዲ ነይረ ኮይነ፣ ድሒሮም ክስዕቡኒ ዝኽእሉ ክስተታት ኣየቕለብኩሎምን። ከም ዝኸውን ኢለ እውን ኣይሓሰብኩን። ትሕትናኺ፣ ልቦናኺ፣ ሓልዮትኪ፣ ብኣውርኡ ድማ ኮኾብ ቁንጅናኺ መርዓት ኣዒንተይ ቀዲዱ ኣብ ኣእምሮይ ምስ ዓረፈ፣ ሃንቃ ልበይ ክቆጻጸሮ ብዘይምኽኣለይ፣ ፈትየ ኣፍቂረ፣ ከይተወላወልኩ ዑቕባኺ ሓቲተ። መወዳእታኡ ደኣ ክሒስክኒ እምበር፣ ንሕራይኪ እውን ደኺመ፣ ነዊሕ ተመላሊሰ። ትዝክርዮ ኢኺ እቲ ሽዑ ዝነበረ ስምዒት፣ ተነቢቡ ዘይውዳእ ስምዒት ፍቕሪ። ዝነበረኒ ሳሓ ልቢ ቀስ ብቐስ ክፍወስ ጀሚሩ። ግን ከኣ ቃልቃል ኢሉ ኣቃጺልኒ። ልቢ ፈቃር ልክዕ ከም ልቢ ህጻን እዩ። ብቑሩብ ይጥበር፣ ብተስፋ ድማ ይነብር። ኩሉ ጸጽቡቑ ጥራይ ይረኣየ። ንኹሉ ከም ነብሱ ይወስዶ። ኣብ ቅድሚኡ ጻዕዳ ዓለባ ጥራይ እዩ ዝረኣዮ። ከም ዝበሃል ኣነ እውን ነዚ እየ ወሪሰ። ስምኪ ኣብ መልሓሰይ ተወቂጡ፣ ፍቕርኺ ኣብ ደመይ ሰሪጹ፣ ከም ጸሎት ውዳሴ ማርያም ንግሆን ምሸትን ንስኺ ኮይንኪ ዕላለይ። ነቲ ቀዳምነት ሂበ ዝጽውዐሉ ዝነበርኩ ትምህርቲ ከይተረፈ ተሻሚኽዮ። የሐጉሰኪ ዝበልክዎ ናይ ፍቕሪ ጥቕስታት ኣሰንየ ደብዳበ ክጽሕፈልኪ ጸሓይ የዕርባ ነይረ። ሕልፍ ሓሊፉ ንፍዮሪታት መስኣሊ ዝኸውን ብርዒ ሕብርታት ክገዝእ ንግሆ ከይቆረስኩ ዝኸድኩሉ እዋናት ነይሩ። ነዚ ዛንታ እዚ እውን ዘይበጻሕክዮ ኣይኮነን፣ እኳ ደኣ ከም ፊልም ታይታኒክ ኣዘንትየልኪ። ከመይ ኢልኪ ከ ረሲዕክዮ? ዝተለዋወጥናዮም ደርዘናት ደብዳቤታት ምስሎም ኣሻብ ከሲስክዮም። ክንዮ ኣግራሞት ዝብሎ የብለይን። ብዛዕባኡ ቅንጣብ ጦብላሕታ ከም ዘይብልኪ ግን ሎሚ ክምስክር እዩ። ኣብ ፍቕሪ ምጉርራሕ፣ ምትንኳል፣ ምጥርጣር፣ ምጭቕጫቕ ዝብሉ ወርቢ ዝምድና እዮም ዝብሉ ጽሑፋት ኣብ ብዙሕ ኣጋጣሚታት ሰሚዐን ነቢበን ኣለኹ። ከም ዘለዎ ቀዲሐ ክጥቀመሎም እውን ፈቲነ። ኣባኺ ግን ብኣንጻር እዮም ጸኒሖም። ለከ ጽሑፍን ግብርን ክልተ ጫፋት ክውንነት እዮም ዝበሃልስ ኣብ ከማኺ ዝኣመሰሉ ሓቂ እዩ። ኣብ መፍረቕ 2008 እዚ ፍቕርናስ ኣብ ፍረ ከይበጽሐ ከይቁጸ ዶ ትሰግኢ ኢለ ምስ ሓተትኩኺ፣ ብፍቕርኻ ዝመኸኸት ልበይ፣ ብፍትወትካ ዝዓወረ ኣዒንተይ፣ ካልእ ዝጥምቶ ይኹን ዘእንግዶ በጺሐ የብለይን። ኣይክህሉን እዩ ኸኣ። ንስኻ ናይ ዘለኣለመይ ሽምዓ ህይወተይ ኢኻ። ኣብ ነብሰይ መኺኽካ ሓወልቲ ፍቕርና ክትተኽሎ ኢኻ ዝብሉ ምኡዛት ቃላትካ ኣብ ሕጂ ኮይነ እንተስተንትኖም ዕሽነተይ የዘኻኽሩኒ። ኣነ ዓሻ ሰማይ ግራቱ፣ የኣመናብርተይ መላኢት ጎደለይ ረኺበ ኢለ ዘጉድለልኪ ከይህሉ ወትሩ እሓተኪ ነይረ። መልስኺ እውን ልቢ ዝልብኺ ኣወንታዊ እዩ ነይሩ። ክልተ ልቢ ሒዝኪ ትጓዓዚ ከም ዝነበርኪ እሞ ንልበይ መን የረድኣዮ? ግዳ ምስ ግዜ ገለ ሓቅታት በጨቕ ከተብሊ ጀሚርኪ ነይርኪ። ድሕሪ ኮለጅ ማይ ነፍሒ ምእታውና ብዙሕ ሓድሽ ምዕባለታት ኣርኢና። ንናይ ምርኻብ ግዜና ልዕለይ ትግደስሉን ትሃርፍዮን ኣፍኪ መሊእኺ ብስመይ ክትምሕሊ ጀሚርኪ። እዚ ተርእዮ እዚ ንስምዒተይ ኣቃጺሉ ምሳይ ከለኺ ከም ዝናፍቐኪ ይገብረኒ ነይሩ። ኣፍ ንኣፍ ተወሃሂብና ከነዕልል ናይ መጽናዕቲ ግዜ ሃጉጉ። ኣብ ትምህርቲ እውን ድኽመት ኣርኢኺ። ሒዝክዮ ዝኣተኺ ነጥቢ ኣንቆልቂሉ። ናትኪ ጥራይ ከይኣክል ከኣ ኣነ እውን ምስ ተደገምኩ ግዜና ብግቡእ ክንጥቀመሉ ብዙሕ ግዜ እኳ እንተሓበርኩኺ ንሓሳበይ ግን ኣይተቐበልክዮን። እኳ ደኣ ምስምስ እናምጻእኺ ብጓል መገዲ ኮለል ኣቢልክኒ። ነዚ ኩሉ ተጻዊረ እናኸድኩ ንስኺ ስለ ተገድስኒ ሓሲምኒ ኣይበልኩን። ንዓቕለይ ተፈታቲንክዮ። ሕርቃን ዝተሓወሶ መጠንቀቕታታት ኣብ ነፍሲ ወከፍ ርክብና ከም ማይ ኣዝኒብክለይ። ዘፍቀረ ግን ብዘይካ ነቲ ንሱ ዝኣምነሉ ንኻልእ ኣየስተብህለሉን እዩ። ዕዉር እዩ፣ ጸማም እዩ ዝብል ኣበሃህላ ኣብ ነብሰይ ርእየዮ። ኣብቲ ንኣስታት 3 ዓመት ሓቢርና ዝተጓዓዝናዮ ንሎቕሚ ሰሚዐዮም ዘይፈልጥ ቃላት ብኣድራጋ እናሰደድኪ ሃለዋተይ ኣጥፊእኽለይ። ኣብ ፍቕሪ ትሕዝቶ ክሳብ ክንደይ ክብርኻ ከም ዝቕንጠጥ ከይሓፈርኪ። እዚ መግቢ ናይ ኮለጅስ ንዓና ደኣ እምበር ንዓኻስ ሕጹነት እዩ እንክትብልኒ ናብ ጣውላ ተደፊኤ ዝኽዕዎ ዝነበርኩ ንብዓት ኣብ ሎሚ ኮይነ ዝዝክሮ። ክሳብ ክንደይ ነብሰይ ንሕስረት ኣሕሊፈ ሂበያ ከም ዝነበርኩ ኣስተብሂለ። ጸሊም ሰሓቕ እስሕቕ። ደስ ዝበላ ስለ ዘይገበርኩላ ዶ ትኸውን ወላስ ካልእ ብልሂ ተፈጢሩ? ኣብ ሎሚ በጺሓ ንትሕዝቶይ ኣካሻሚሻቶ ኢለ ብዙሕ እስተንትን ነይረ። ግን ስእነት ኣደኻስ ካብ እምኒ ትጸንዕ ከም ዝበሃል፣ ደረት ዓቕምታተይ ተሓጺሩ፣ ቆፎ ጅባይ ርእየ ብስእነተይ ጥራይ ኣስተንቲነ፣ ኣስቆርቂረ። ኣብ ምንታይ ከ ክኣቱ? ካብ ምጭናቕ ሓሊፈ ከምጽኦ ዝኽእል ፍታሕ ኣብ ዘይብሉ ህሞት፣ ሃንደበት ስግረ ዶብ ከይዳ ምስ ሰማዕኩ፣ ፍቕርን ሻቕሎትን ሕርሕራይ ገይሮም ደሲቖምኒ። ህይወተይ ተጽዕኖ ምቑሕ ፍቕሪ ከቢድዎ፣ ትምህርቲ ከቋርጾ ተደናዲነ። ብዛዕባኺ ካብ ምሕሳብ ደቂቕ እውን ትኹን ኣየቋረጽኩን። እኳ ደኣ መሊሰ ገዲዱኒ። ኣይጸናሕኩን። መናድቕ ልበይ ሃደሽደሽ ኢሉ ፈሪሱ ዑና ኮይኑ። ሎሚ ዶ ጽባሕ ደሃይኪ እረክብ እናበልኩ ብህንጡይነት ዝተጸበኽዎ እዋናት ንኸንቱ ኮይኑ። ከም ዝተመርዓኺ ሰሚዐ። ክኣምን እኳ እንተዘይከኣልኩ ግድን ክቕበሎ ዝነበረኒ ሓቂ ነይሩ። ተሳዒረ። ትምህርተይ ክከታተል ዘኽእል ዓቕሚ ስኢነ። ምስልኺ ኣብ ዝገንጸልክዎ መጽሓፍ እናተቐጀለ ኣሸጊርኒ። 3 ዓመት ዝደኸምኩሉ ኮለጅ ሰኣን ሓገዝኪ ናይ ዓመታት ጻዕረይ ኣብ መፈጸምታ ከይበጻሕኩ፣ ናይ ዓመታት ትጽቢት ወለደይን ፈተውተይን ኣህጒገ ደድሕረኺ ንስደት ስዒበ። ሕጂ እንክሓስቦ ግን ልዕሊ እቲ ንስኺ ዝበደልክኒ ኣነ ንስድራይ ዝበደልክዎም ይበዝሕ። ዓሚ ዝሞተ ምራኽ ስደድ ንደም ኮይኑ ሕመቐይ ክልተ ሳዕ ቀጺዑኒ። ኣይ ንስድራይ ክሒሰ ኣሐጒሰ፣ ኣይ ምሳኺ ነቢረ ህይወተይ መቂሩ። ክልቲኡ ክደሊ ክልቲኡ ስኢነ። ዝሓለፍክዎ ሽግር ጸብጺብካ ዝውዳእ ኣይኮነን። ንምግላጹ ክጥዕም ግን ዘይትነገር ኢለ ክሓልፎ። ድሕሪ እዚ ኩሉ ገልታዕታዕ ኣብ ኣውሮጳ እነብር ኣለኹ። ኩነታትኪ እውን ኣብዚ ድሕሪ ምእታወይ ፈሊጠ። ኣምላኽ ሰናይ እዩ። ካልእስ ይትረፍ ካብቲ ኩሉ ዘጋጠመኒ ሽግር ብሰላም ወጺኤ ኣብዚ በጺሐ። ምስ ግዜ ነቲ ንኣእምሮይ ጨውዩ ልበይ ዝፈተለ ፍቕርኺ ከይተረፈ ክርስዖ ክኢለ። ብዛዕባኺ ምሕሳብ ገዲፈዮ። ድሮ እውን ካብቲ ስምዒት ወጺኤ ንዝነበረኒ ህይወት ከዘንትዎ በቒዐ። ለከ ፍቕሪ ግዜኡ እንተሓሊፉስ ዛንታ እዩ። ጸሓፊ ፍሻለ ቀሺ ተስፋይ። ተራኺ ሃብቶም ሓጎስ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።